ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ኣብ መኪና ምስ ደየበት፣ ሽፈራው ኣንፈቱ ንኸተማ ገጹ ኣቕኒዑ። መዓስከር ቃኘው ንጸጋም ገዲፉ ንየማን ብምዕጻፍ ናብ ፊያት ታሌሮ ኣቢሉ ድሕሪ ምቕጻሉ፣ ስክፍታኣ ብመጠኑ ነክዩ። ናብ ውሽጢ መዓስከር ቃኘው ዝወስዳ'ዩ መሲልዋ ነይሩ። ዳግም ሕስብ ኣቢላ፣ እወ፣ ኣነ እኮ ደኣ ረዳኢ ዘይብለይ ኣብ ገለ ሆቴል እንተወሰደንስ እንታይ ክብል እየ? ኣምላኽ ኣሎ። ኣይገብሮን ግዲ ይኸውን? እናበለት ዘይተጸበየቶ ተንኮልን ክፍኣትን እንተሓሲቡ፣ ክትገብሮ ብዛዕባ ዘለዋ ነገር ኣብ ኣእምሮኣ ከተውርድን ከተደይብን ጀሚራ። ኣብቲ ኩሉ ከይበጽሐት ግና መኪና ኣብ ኣፍ ደገ ካራቨን ሬስቶራንት ደው ኢላ። ሽፈራው መኪና ዓጻጽዩ ብኢዳ ሒዝዋ ሰጒሙ። ልብ ወለድ ዛንታ ሮዛን ሰሌን። መበል 59 ክፋል። ብስክፍታ እናተሸቑረረት ጎኒ ጎኑ ቀጺላ። ኣብ ሓደ ውስን ዝበሎ ቦታ ኮፍ ድሕሪ ምባል፣ ዝኣዘዝዎ መግቢ ክሳዕ ዝቐርበሎም ጉዳያ ከተሳልጥ ብምሕሳብ፣ ብዛዕባ ዶክተር ኣብርሃም ደኣ ቁሩብ እንታይ ገበርካ? ገለ ኣይሰለጠካን? ክትብል ተወኪሳቶ፣ እወታዊ መልሲ ክህባ ብሃንቀውታ እናተጸበየት። ንዓይ ሒዝኪ ከመይ ዘይሰልጥ? ብዝኾነ እቲ ጉዳይ ከቢድ እዩ ዝመስል። ይኹን እምበር ምስቲ ጉዳይ ሒዝዎ ዘሎ ሰብ ተዘራሪበስ፣ ደሓን እቶ መርመራ ምስ ወደአ ኣብ ቀረባ ግዜ ክፍታሕ ከም ዝኾነ ቃል ኣትዩለይ ኣሎ። እዚ ክብለኪ ከለኹ ግን ስራሕ መንግስቲ ትዕግስቲ ይሓትት እዩ። የግዳስ ካልእ እንተተረፈ ብዋሕስ ከም ዘውጽዎ ከም ውዱእ ውሰድዮ። ዝብል ናይ መተዓሻሸዊ መልሲ ሂብዋ። እቲ ሕቶ ሓለፍቲ ናይ ምፍላጡን ዘይምፍላጡን ዘይኮነ፣ ኩነታት ኣብርሃም ኣጻርዩ ምስ ፈለጠ፣ ንሮዛ ኣብ ትሕቲ ምልኩ ብምእታው ክምርዓዋ እንተኾይኑ፣ ሞት ኣብርሃም ክትፈልጥ ስለ ዘይብላ እዩ። ስለዚ ንጉዳይ ኣብርሃም ብዝምልከት ብዘይካ ምስኡ ምስ ካልእ ሰብ ክትራኸብ የብላን ዝብል ሜላ ክጥቀም ነይርዎ። ልዕሊ ኩሉ ድማ ምስ ሓለቓ 50 ኣስናቀ ብዝኾነ ኣገባብ ከይትራኸብ ዝከኣሎ ጻዕሪ ክገብር ወሲኑ። ነዳይ ናይ ልቡ ይሓልም ከም ዝበሃል ዕድሉ ጸቢቑ፣ ቃላቱ ንሮዛ ካብ መዓር ወለላ ንላዕሊ ኮይኑ ስለ ዝተሰምዓ ከም ዘለዋ እያ ውሒጣቶ። እውይ ሽፈራ ሓወይ፣ እዚኣ እንተፈጺምካለይ ደኣ እሞ እንታይ ዘይገበርካለይ ክብል፣ ክንዲ ኩሉ ምቖጸርክዎ። ኢላቶ ፍሽኽታ ወሲኻ። ፍሽኽታኣ ምስ ረኣየ ኣብ ሰብነቱ ረመጽ ተዃዕይዎ ሓቒፉ ክስዕማ ኣይጸልአን። ስምዒቱ ዓጊቱ ድማ፣ ደሓን ቀስ ኢለ ከርክበሉ እየ፣ ደጊም ኣብ ተብሎ የብላን፣ በላይ እንተኾይኑ የለን። ዝኾነት ጓል ኣንስተይቲ ኸኣ ካልኣይ የድልያ እዩ። ብፍላይ እዛ ሰብ እዚኣ ብዘይ ሰብኣይ ክትነብር ትኽእል ኣይትመስልን እያ። ኢሉ ብውሽጡ። ሮዛ ገና ትበልዕ እኳ ተነበረት፣ ንሱ ግና ድሮ ዝኣኽሎ በሊዑስ ኣፉ ደሪዙ ሽጋራ ወሊዑ ነይሩ። ቢራ ምዒጉ ካብ ሽጋርኡ ብነዊሕ ምስ ሰሓበ፣ ድኹም ጎና መታን ክረክብ ጉዳይ በላይ ንጉሰ ተኩሱላ። ስምዒ እንዶ ክነግረኪ እባ፣ ብዛዕባ በላይ ደኣ እንታይ ኣሰማዕኩም? ሓቂ ድዩ ንኣቤት ክሒዱ? ብዛዕባኡ ከተዕልልኒ ብዙሕ ግዜ ተጸብየኪ ነይረ። ካብ ዘይገበርክዮ ግን እንታይ ኣጋጢሙ? ክብል ኣዋጢርዋ። ገጻ ከንብብ ኣተኪሩ እናጠመታ፣ ከልዕሎ ዝኽእል ሕቶ ምዃኑ ፈሊጣ ተቐሪባትሉ እያ ጸኒሓ። ኣንታ ሽፈራው፣ ኣይ ናይ ጥዑም ወረ ኮይኑ እዩ እሞ ከዕልለካ። ወዱ ዘኽቲሙ እምበር ንዓይ ዝጎድለኒ ነገር እኮ የለን። ኣምላኽ ምስጋና ይኹኖ፣ ሰሪሐ ዝኣቱ ሰብ እየ። ብቐደሙ ነነብስና ክኢልና ንነብር ኢና ነይርና። ካብ ራህዋ ሽግር፣ ካብ ምቾ ጸበባ መሪጹ ኣብ ቤቱ ዝጠልም ሰብ እንታይ ትብሎ? ኣብ ሕልናኣ ግና ትጋገዪ ኣለኺ ዝብል ድምጺ ይኹሕኩሕ ነይሩ። ብዝሃበቶ መልሲ ገጹ በሪሁ። ዘረባኣ በላይ እንተኸደ ንስኻ ኣለኻ ዘስምዕ ገይሩ ስለ ዝወሰዶ፣ ጎሽ ሮዝየ፣ ጎበዝ ኣቤታዊት ኢኺ። ንተጨባጢ ነገራት ቀልጢፍኪ ትርድኢ ሰብ ከም ዝኾንኪ ኣመስኪርኪ። ብእውነት እብለኪ ኣለኹ፣ በላይ ንጉሰ ሓደ ዘይረብሕ ኣድሓርሓሪ ምዃኑ ዕረ ይፈልጥ ነይረ። ክነግረኪ ደሊ፣ ግን ብቕኑዕ ኣይትርድኣንን እያ ኢለ ገድፎ። ብርግጽ ድማ ብጌጋ ምተረዳእክኒ ነይርኪ። ብዝኾነ፣ ካብ ከምዚኦም ዓይነት ኣወናደብቲ ሰባት ምጥንቃቕ ኣገዳሲ እዩ። ኣመና ሓደገኛታት ምዃኖም ክትፈልጢ ኣለኪ። ኣብ ጉዕዞ ኣብዮት ገና ብዙሕ ክትርኢ ኢኺ። ብሓደ ስለ ዘለና ግን ሽግር የለን። ኢሉ ተመጻዲቑላ። ዘረብኡ ዝኾነ ካብ ዓንዴል ዝመርር ኮይኑ ተሰሚዕዋ። ዕላማኣ ክሳዕ ትወቅዕ ክትጽመሞ ስለ ዘለዋ ግና ብውሽጣ እናሓረረት፣ ጠላም ሰብ እሞ ክንደየናይ ጽቡቕ ከይረክብ ኢልካዮ። እምበር ከም ዝበልካዮ ብዙሓት መዳናገርቲ ከም ዘለዉ መዓስ ጠፊኡኒ። ኢላ ሰዓታ ሪኣ። መደቡ ምስኡ ዕልል ከተምሲ ስለ ዝነበረ ሰዓት ምርኣያ ደስ ኣይበሎን። ጸሊእክዮ ዲኺ እዚ ቦታ? ምግቢ ክንበልዕ ኢለ እምበር ኣብ ሓደ ጽምው ዝበለ ቦታ ኸድና ቀሲና ከነዕልል እዩ ሓሳበይ። እቲ ይሓይሽ ዝበልክዎ ድማ ኢምፔርያል ሆቴል እዩ። ኢሉ ሕሳብ ክኸፍል ንኣሳሳይት ኣድሂዋ። ቦርስኣ ድሕሪ ምሕንጋጥ፣ ኖ፣ ኖ፣ እንታይ ድዩ መሲልካ ሽፈራው? ማሕዛይ እንታይ ከም ዝበልካኒ ክትፈልጥ ኣብ ገዛ ትጽበየኒ ዘላ። ስለዚ ግድነት ከበስራ ኣለኒ። ድሓር ከኣ ቆልዓ ገዲፈ መጽየ። ዕላል ድማ ነርክበሉ ብሓደ እንዲና ዘለና። ብምባል ሽሒጣቶ። 10 ግዜ ቆልዓ ሓዲገ ምባላ እዚኣስ ኣረጊት ኢሉ ንዒቑ ሸለል እንተበላ ካብ ዝብል ኣተሓሳስባ ዘነቐለ ሜላ እዩ ነይሩ። ደስ እኳ ተዘይበሎ ርእሱ ሓኸፍ ሓኸፍ ድሕሪ ምባል ንኣሳሳይት ሕሳቡ ከፊሉ ጎኒ ጎና በርጠጥ እናበለ ናብ መኪና ቀጺሉ። ድሮ ዝናብ ኪፍ ኪፍ ክብል ጀሚሩስ ጽርግያ ጠልቅዩ ነይሩ። ኣብ መኪና ደይቦም እናዕለሉ ኣብ ኣፍ ደገ ገዛ በጺሑ። ብዝግታ ይጓዓዝ እኳ ተነበረ፣ ዕላሉ ስለ ዘይወደአ ንገለ ካልኢታት ክትጽበዮ ተገዲዳ። ንዳሕረዋይ ሰንበት ተቋጺሮም ድማ ተፈላልዮም። ጸላኢ ሓርነት ባረንቱ ጠሪሹ ስለ ዘይተዋሕጠሉ፣ ኣሎ ዝበሃል ሰራዊቱ ገፋፊጡ ኣብ ትሕቲ ቁጽጽሩ ንኽመልሳ ዝከኣሎ ፈቲኑ። ሰራዊት ህዝባዊ ግንባር ንመጥቃዕቲ ጸላኢ ንምፍሻል መሪር ምርብራብ እናካየደ ከሎ፣ መዓስከር መራፊት ኣብ ተዛማዲ ህድኣት ነይራ። ብሰንኪ ኣብቲ ወርሓት እቲ ዝኽሰት ነበልባላዊ ሙቐት ግና፣ ብፍላይ ካብ ሰዓት 9 ናይ ንግሆ ክሳብ ሰዓት 4 ናይ ቀትሪ ዘሎ ግዜ፣ ነፍሲ ወከፍ ሰብ ነቲ ካብ ሰብነቱ ዝነዝዕ ዘይተኣደነ ረሃጽ ንኽትክእ ማይ ገሊሉ ኣብ ርእሲ ምስታይ፣ ካብቲ መፈጠርካ ዘጽልእ መግሃር ዝኾነ ሙቐት ንኽድሕን ኣብ ዝረኸቦ ጽላል እዩ ዝዕቆብ ነይሩ። ካስትሮ ወርሓት ሃሩር ኣብ ዝጅመረሉ እዋን ኣንጊሁ ብምትንሳእ ስርሑ ይጅምር። እዋን ቁርሲ ምስ ኣኸለ ሻህን ባንን ኣረማሲሱ ኣብ ስርሑ ብምምላስ ቤት ጽሕፈቱ ማይ ባህቢኡ ከም ብሓድሽ ስርሑ ይቕጽል። ድሕሪ ምሳሕ ኣብ ገበላ ምግብና ንርብዒ ሰዓት ኣቢሉ ይዕልል። ብፍላይ ድሕሪ ቀትሪ ካብ ባሕሪ ዝብገስ ጥዑም ንፋስ ስለ ዘሎ ብዙሓት ኣባላት እዮም ኣብ በረንዳ ምግብና ኣራጢጦም ዘዕልሉ። ኣብቲ ቦታ ኣብ ኣህጉራዊ ፖለቲካ፣ ሓደስቲ ፍጻሜታት ዓለም፣ ዋዛ ምስ ቁም ነገር ዝምርኮስ ዕላላት ስለ ዝለዓል፣ እንተ ዘይገሾም ኩሉ ግዜ ካብቲ ቦታ ዘይፍለዩ ፍሉጣት ሰባት ነይሮም። ካስትሮ ኸኣ ሓደ ካብኣቶም እዩ ነይሩ። ዝበዝሕ ግዜ ተረካብ ዘረባታትን ዋዛታትን ሰሚዑ ሓንጎሉ ከሐድስ እንከሎ፣ ሓደ ሓደ ግዜ ኣብ ነዊሕ ፖለቲካዊ ክትዕ ይጽመድ። ጸጸኒሑ ድማ ንሓፈሻዊ ፍልጠት ዝምልከት ክትዓት ክለዓል እንከሎ፣ ሓበሬታ ብምልጋስ እጃሙ የበርክት። እቲ ግዜ ግን ኩሉ ግዜ ብኸምዚ ጥራይ ይሓልፍ ነይሩ ማለት ኣይኮነን። በጋጣሚ ብዛዕባ ውላድ ወይ ስድራ ቤታዊ ሕቶ ክለዓል እንከሎ፣ ሮዛን ፍረወይኒ ጓሉን ኣብ ቅድሚ ዓይኑ ኩድም ስለ ዝብልኦ፣ ብሓሳብ ሓጺሉ ይገይሽ። 10 ዓመት ካብ ተፍቅራ በዓልቲ ቤትካን ርኢኻ ዘይጸገብካያ ውላድካን ተፈሊኻ ምንባር ቀሊል ብድሆ ኣይኮነን። ከም ሰውራ መጠን ትጽመም፣ ክትርስዖ እውን ትፍትን። ጸጸኒሑ ብልጭ ምባሉ ስለ ዘይተርፍ ግና ነብስኻ ምትላል እዩ። ኣብ ከምዚ ኩነታት ብድድ ኢሉ ናብ ሶቭየቱ ብምኻድ ኣብ ፖርት ሱዳን ዝነብሩ ገለ ብጾት ዝሰደዱሉ መጽሓፍ እናንበበ ክድቅስ ይፍትን። መጽሓፍ ገንጺሉ ከንብብ ምስ ጀመረ ግና ኣብ ሓንቲ መስመር ጥራይ ካልኢታት የጥፍእ። ኣእምርኡ ሕምብሊል እናበለ ሓሳቡ ምጥርናፍ ስለ ዝኣብዮ ድማ ከይፈተወ ሬድዮ ወሊዑ ይድቅስ። መሬት ጠለስ ምስ በለ ከም ሰቡ ሻሂ ክሰቲ ናብ ምግብና የምርሕ። ድሕሪኡ ኸኣ ኣብ መንጎ ንድራር ጥራይ ተሲኡ ክሳብ ሰዓት 10 ስርሑ ይቕጽል። ንፖርት ሱዳን ወይ ንሜዳ ጦፍ እንተዘይከይዱ ወይ ብፍሉይ ኩነታት ናይ መርዓ፣ ናይ ሓባር ምሸት፣ ኣኼባ ወይ ሰሚናር እንተዘይተዘናቢሉ፣ እዚ ከም ልሙድ ወይ ንቡር ህይወቱ ክግለጽ ይከኣል። ካስትሮ ከም ባህሪ ብዛዕባ ነብሱ ዘይዛረብ፣ ብዘይካ ኣብ ግዜ ስዋ ዕላላቱን ዋዛታቱን ድሩት፣ ያዕያዕን ፋይዳ ዘይብሉ ክትዕን ዘይፈቱ፣ ዝበዝሕ ናይ ዕረፍቲ ግዜኡ ንባብን ሬድዮ ምስማዕን ዘሕልፎ ሰብ ብምንባሩ፣ ኣብቲ መዓስከር ብዘይካ ወዲ ሸቃ ብዛዕባ ማሕበራዊ ኩነታቱ ወይ ደርባዊ መበቆሉ ዝፈልጡ ኣዝዮም ውሑዳት ነይሮም ክበሃል ይከኣል። ካልእ እትረፍ ኣብ ቤት ትምህርቲ ፖይንት ፎር ከም ዝተመረቐ ዝፈልጡ በጻብዕ ዝቑጸሩ ሰባት ጥራይ እዮም ነይሮም። ኣብቲ ቅንያት እቲ ድሕሪ ምሳሕ ኣብ ገበላ ምግብና እናዕለለ ከሎ፣ ሓደ ኣብ ከተማ ዝፈልጦ ተዋዛያይ ወዲ ዓዶም፣ "ኣንታ ወደያ ግራዝማች፣ ኣብዚ ዲኻ ዘለኻ ደኣ?" እናበለ ስዒምዎ። "እዋይ ማርያም ኣደይ፣ እንስኻ ደቂ ብርጅዋ መን ሓሲቡክ ንበረኻ ክትወጽእ እንታ? ሰውራ ንገለ ስደት፣ ንገለ ልደት ክብል ወዲ በርሀ ዓርከይ ደኣ ሓቁ እንዲ ደኣ እንታ?" ኢልዎ ብዓውታ። እቲ ዝሰምዖ ዝነበረ እኩብ ሰብ ኩሉ ብሓባር ስሒቑ። እቲ ሰብ ክዛረብ እንከሎ ብፍጥረቱ ዓው ዓው በሃላይ ነይሩ። "ኣየ ሰውራ! እዚ ትርእይዎ ዘለኹም ነስመራ ብቮልክስቫገን ክረግጻ ከሎ ርኢኹምዎ እባ እንተ ትነብሩ። ሕጂ ክሹኽ ተዓጢቑ ንዝርአ ሰብ ሓደ ሕሉስ ዝመስል። ኣይ፣ እምቧይ!" ኢሉ ንበይኑ ካርካር ኢሉ ስሒቑ። "ኣልሜኖ እንነፈሳዊ ደርሆ ዘይብልና እንተተሰለፍና ዘምሕረልና ኸውን። ናይ በዓል ንስኻ ከ እንታይ ክበሃል እዩ እንታ? ብዝኾነ ብመውጋእቲ ዝሓልፈልካ ዕድለኛ ኢኻ። መዳፊት ከኣ ኣየር ኣይትመጾ ፈንጂ ብሉ። ኣብዚ 2 ፊሎ ናይ ኳርደንት እናገላበጥካ በጥበል" ኢልዎ። ኣፎም ሃህ ኣቢሎም ክሰምዕዎ ዝጸንሑ ካብ ደርዘን ዘይውሕዱ ብጾት ብሰሓቕ ፍልሕ ኢሎም። እቲ መኪና ከዕሪ ዝመጸ ተፈናተት ብዝብል ሳጓ ዝጽዋዕ መራሕ መኪና ዝነበረ ብጻይ ከም ተዋዛያይ መጠን ብዙሕ ሰብ እዩ ዝፈልጦ። ምኽንያቱ ክዋዘ ከሎ ኣፍካ ዘይኽደን ሰብ እዩ ነይሩ። "ስማዕ እስኪ ተፈናተት፣ ንሰበይትኻ ናይ 2 ወርሒ ቀለብ ገዲፍካላ ከም ዘይመጻእካ ከመይ ኢልካ ኢኻ ሕጂ ሰውራ ተረዲእካ ዝተሰለፍካ ሸቃላይ ክትመስል ትፍትን ዘላ? እምቧዕ!" ኢልዎ ሓደ ካብ ሰማዕቲ። "ህዋዕ! ኣንታ ወዲ ጥረታኻ ግዳኻ እምበኣር ገርካ። ኣነስ ሕራይ ይሕስወልካኒ። ወዲ ገብሩ ብተኮር ሓሊፉ ኢሎማ ሻሽ ተዓሚማ ምስ በለ እየ ተሰሊፈ። ንስኻ ግን ኣቦኻ እዞም ደቅና ን24 ሰዓት እንተተዋጊኦም እዘን ሕቡራት መንግስታት መፅየን ንሃይለ ስላሴ ዓድኻ ተመለስ ክብሎ እየን ኢሉ ከዕልል ዝሰማዕካዮ እንዲኻ ተሃንዲድካ ዝመጻእካ። ከተዛርበኒ ኸኣ ደሊኻ? ግደፍ ንሰታተር። ኣብ ሓይልታት መገብኩ ሓመምኩ እናበልካ ሓሊፍካያስ ኣንኮራ ትዛረብ ኣለኻ እንታ ሓምቦቕጣዕ" ኢሉ ንበይኑ ካርካር ኢሉ ስሒቑ። ነቲ ብጻይ ቅድሚ ኣብ ኮሚሽን ህንጻ ምምዳቡ ኣብ ሓይልታት ከሎ እዩ ዝፈልጦ። ኣየ ተፋናተት፣ እዛ ኣብ ጭርቃን ትነውሕ መልሓስካ ኣብ ፖለቲካ ከምኡ እንተትኸውን ነይራ ናይ ክፍሊ ህንጻ ኮሚሽነር ምኾንካ ነይርካ። መሳቱኻ ደኣ እሞ ሰውራ እንድዮም ዝመርሑ ዘለዉ። ከምኣ ኢልካ ክትድህል ጥራይ መሬት ዓሪቡካ። ኢላቶ ብሓደ ጫፍ ኮይና ክትሰምዖ ዝጸንሐት ጓል መሓሪ። ኣብ መደበር ስንኩላን ከላ ትፈልጦ ኮይና፣ ኣስናኑ ዝርው ዝበላ ምዃነን ምስ ረኣየት፣ ተፈናተት ዝብል ሳጓ ዘውጽኣትሉ ርጥብቲ ብጸይቲ እያ። ኣግዚ፣ ንስኺ ደኣ ኣበይ ዘለኺ ሸንጓሕታ ኢኺ ከምኡ ትብሊ? እዛ ትርእይዋ ዘለኹም ኣብ እንዳ ባራቶለ ብ75 ሳንቲም ንመዓልቲ እያ ትሰርሕ ነይራ። ሕጂ ኸኣ ገለ ውድባት ናይ ጀብሃ ኣብ ኤርትራ ላምባ ኣሎ፣ ኤርትራ ሓራ ምስ ወጸት ካብ ናይ ወደባትና ኣታዊ ጥራይ ነብሲ ወከፍ ሰብ ከይሰርሐ 250 ቅርሺ ንወርሒ ክኽፈል እዩ ምስ በልዋ፣ ሓቂ መሲልዋ ሃፍ ኢላ ናብ ጀብሃኣ። ኣብ ጀብሃ ግን ኣይጠዓማን። ጽብቕቲ ተትኸውን ነይራ ወይ ሓለፍቲ ምተመርዓዋ ወይ ኣብ ኣዲ ዓረብ ምሃለወት ነይራ። ኣብ ጀብሃ ክንደይ ማርያም ዝመስላ ደቂ ኣንስትዮ ነይረን። እዚኣ ግና ጀበና ኣደይ መዘንጋዕ ትመስል ኮይናቶም ቁልሕ ምባል ምስ ኣበይዋ፣ ሻዕብያ ትበሃል መሰል ደቂ ኣንስትዮ ትሕሉ ገስጋሲት ውድብ ኣላ ክብሉ ሰሚዓ ምስዞም ፋሉል መጽያ። ድሕሪ ምባል፣ ብፖለቲካ እንተመጺእኻ ስጋ ኣቦይ ኢላ ካባኻ ይሓምቕን እያ። ኢልዋ ዘረብኡ ቅጭጭ ኣይበላን። ስለምንታይ ክልተ ኮርያ? ኢላቶ። እቲ ዘረብኦም ክሰምዕ ሆጭ ኢሉ ተኣኪቡ ዝነበረ ሰብ ሰሓቑ ፈኒዎ። ሽዑ ተፈናተት ንጓል መሓሪ ከም ዘይክእላ ፈሊጡ፣ ኦፋ፣ ንኺድ በጃኻ። ምስ ክንደይ መልሓሰን ካብ ዕላማይ ዘገልል ለውላዋት ክንዛረብ ኢና ወደይ። ብፍላይ እዛ ጓል እዚኣ እኩብ ሰብ እንተሪኣ ዘረባ ክብከል እያ ተምጽኦ። እናበለ ንካስትሮ ካብ ዝነበሮ ኣተሲኡ ብጉምቦ ኢዱ ሒዝዎ ኸይዱ። ገለ ካብቶም ኣብ ገበላ ተኣኪቦም ሻሂ ዝሰትዩ ዝነበሩ ብዘረብኡ ድሕሪ ምስሓቕ፣ ተፈናተት፣ ስለምንታይ ክልተ ጀርመን? ስለምንታይ ክልተ ቬትናም? ኢሎሞ። ተፈናተት ኣብ ፖለቲካዊ ትምህርቲ ስለምንታይ ክልተ ጀርመን ወይ ክልተ ኮርያ ተባሂሉ ምስ ሓተተ፣ ከምዚ ሽማ ንጉስ ታሕታይን ሽማ ንጉስ ላዕላይን እዩ ኢሉ ስለ ዝመለሰ ብዙሓት ሰባት እዮም ዝጨርቁሉ ነይሮም። ተፈናተት ንድሕሪት ግልጽ ኢሉ፣ ይርዳኹም ደኣ ይርዳኹም ኢልዎም። ኣብ ናይ ካስትሮ ሶቭየት ምስ ኣተዉ ኣብ እንዳ ህዝቢ ተዓቒቦም ዘለዉ ደቂ ዓዶም ዘለዉን ዝተሰውኡን ተጋደልቲ፣ ገለ ካብኣቶም ካስትሮ ዝፈልጦም፣ ገለ ዘይፈልጦም ዘርዚሩሉ። ቀጺሉ ብዛዕባ ንወጻኢ ዝኸዱ፣ ዝሃብተሙ፣ ዝደኸዩ፣ ዝተኣስሩ፣ ዝሞቱ ደቂ ዓዶም እውን ኣዕሊሎም። ካስትሮ ነቲ ኩሉ ሓበሬታ ካበይ ከም ዝኣከቦ ገሪምዎ። እዚ ኩሉ ኣኽባር ግና ካበይ ረኺብካዮ? ክብል ሓቲትዎ። ሰበይተይ ኣብ እንዳ ህዝቢ እኮ እያ ዘላ። ካብ ሓይልታት ይኹን ካብ ክፍልታት ዝመጸ፣ በስመራ ዝመጸ ብደገ ዝኣተወን ናብኡ ከይተኣልየ ስለ ዘይሓልፍ፣ ዝኾነ ናይ ውሽጥን ናይ ደገን ዜና ካብኡ ይጸንሓካ። ዕላሎም ከይወድኡ ከለዉ፣ ተፈናተት ዝብል ድምጺ ሰሚዑ፣ በል ጸዊዖሙኒ፣ ደሃይ መኪና ይገብር እየ። ሕጂ ካብዚኣ ብቐጥታ ናብ በረፍ እየ ቅጽል። ምናልባት ተመሊሰ ብሰፊሑ ከዕልለካ እየ። ኢሉ ተፋኒዎ በተግ ኢሉ። ልብ ወለድ ዛንታ ሮዛን ሰሌን ምዕራፍ 19። ወዲ ሰብ ናይ ስምዒቱ ግዙእ ከይኮነ ንዓቢ ቁም ነገር ክዳሎ ኣለዎ። ስለምንታይ ተተባህለ፣ ኣብ ጉዕዞኡ ብዘጓንፎ ዓቢ እምባ ዘይኮነ፣ ኣብ ሳእኑ ብዝኣተወት ደቃቕ ጸጸር ካብ ዕላምኡ ክዕንቀፍ ስለ ዝኽእል። ሮበርት ሰርቪስ። መዓስከር መራፊት ናብ ነበልባል ተቐይራ ውዒላ። ሰዓት 5 ኣቢሉ ሙሉእ ኣባል እቲ መዓስከር ካብቲ ዝወዓለ ካምሲንን ሃሩርን ተገላጊሉ ሰብነቱ ክሕጸብ ይቀዳደም ነይሩ። ጸሓይ ዓሪባ ዓይኒ ሕዝ ከብል እንከሎ ነፍሲ ወከፍ ሰብ ድራሩ በሊዑ ናብቲ ሽዑ ምሸት ክካየድ ዝተሓስበ ውራይ ክካፈል ወረር ወረር ይብል ነይሩ። ካስትሮ ብወገኑ ሰብነቱ ተሓጺቡ ናብቲ ውራይ ክሕወስ ካብ ሶቭየቱ እናወጸ እንከሎ ነቦይ ተኽለን ኣቦይ ሳልሕን ብማዕዶ ርእይዎም። ደው ኢሎም ክጽበይዎ ጸኒሖም ድማ ተተሓሒዞም መገዶም ብምቕጻል ኣብ ምግብና ኣትዮም ብሓደ ወሰን ኮፍ ኢሎም። ዝበዝሕ ሰብ ኩሽኹ ተዓጢቑ፣ ገለ ድማ ርቕቕ ዝበለ ስረን ካምቻን ተኸዲኑ ዝተዓደሎ ስዋ ኣፋሪቑ እዩ ጸኒሕዎም። ተታኒኮኦም ሒዞም ስዋ ምስ ተቐድሓሎም ኣቦይ ተኽለ ጥዕም ኣቢሎም፣ ኣየ ስዋ፣ ኪያንቲ እያ ኪያንቲ፣ ናይ ጓል መሓሪ ክትከውን ኣለዋ ኢሎም ናብ ኣቦይ ሳልሕ እናጠመቱ። ኣቦይ ሳልሕ መነጽሮም ከተዓራርዩ ጸኒሖም፣ ተኽለ ዓርከይ መቸም ስዋ ጥዒማ ስዋ ይግድም ምባልካን ኣመል ጌርካዮ። ዕምባባ ናይዞም ደቅና ክንርኢ ኢና እምበር ስዋ ደሊና መዓስ መጺና? እዚ ከምኡ ዓይነት ዘረባ ዘይትሓድጎ ኢኻ ጸላኢና በስ። ኢሎሞም ብሓውሲ መግናሕቲ። ኣቦይ ተኽለ ጸላኢ ዝቐተሎ ወዶም እናተራእዮም፣ ጽቡቕ ኣለኻ፣ እዞም ደቅና ሰውራ የላሊ እምበር ኣየማኑን ክብሉ ሓቃቶም እዮም። ካብዛ መዓስከር እዚኣ ጥራይ እኳ ኣብዘን ዝሓለፋ 2 ዓመት ክንደይ መናእሰይ ዲና ኣኽቲትና? ነዚኣቶም ከኣ ጽባሕ ንጎበይ ክንረኽቦም ኢልና። መንዶ ካነ? ኢሎም ዝናብ ምባል ኣትዮም። ኣብ ሓድሽ ዕላል ከይኣትዉ ከለዉ ስነ ስርዓት መርዓ ተጀሚሩ፣ ጸጥታ ሰፊኑ። እቶም ክልተ ጽምዲ ክሳዕ ዝፈራረሙ ገለ ኸሊታት ሓሊፉ። እቶም ክምርዓዉ ዝተባህሉ ሰለስተ ጽምዲ ክኾኑ እኳ ተነበሮም፣ ናይ መርዓ ሰነድ ፈሪሞም ዓወት ንሓፋሽ ዝበሉ መርዓውቲ ግና ክልተ ጽምዲ ጥራዮም ነይሮም። ኣቦይ ተኽለ ነገሩ ምርዳእ ስኢንዎም፣ እዋዕ! ከመይ ከመይ ኢላ እዩ ነገሩ? ስማዕ እስኪ እንታ ሳልሕ፣ እቶም ሳልሳይ ጽምዲ ደኣ ናበይ ኣበሉ? ክብሉ ሓቲቶሞም። ኣቦይ ሳልሕ እውን ነገራቱ ገሪምዎም፣ ኣንታ ሓቅኻ እወ፣ ሰለስተ ጽምዲ ከነመርዑ ኢና ክበሃል ዶ ይወርሐን? እዞም ገዛና እንታይ እዩ ወሪድዎም? ወሲኾም ኣብ ስግሮም ተቐሚጦም ናብ ዝነበሩ መርዓውቲ እናጠመቱ፣ እምባዕ፣ ሓቅኻትኩም ዲኹም ደኣ ሳዕሎም ዘይፈለጥኩም? ሓቲትዎም ካስትሮ። ወላሂ ኢለ ዘይፈለጥኩ። መሊሶምሉ ኣቦይ ሳልሕ። እምባዕ፣ ናይ ብሓቅኻ ዲኻ ትዛረብ ዘለኻ እንታ ካስትሮ? እንተ ንፈልጥ ደኣ እንታ ከነፍሪ ኢልና ንሓተካ? ዋዕ! ደጊሞም ኣቦይ ተኽለ። እምባዕ፣ ኣነስ ቅድሚ ክልተ ቐነ ወረቐቶም ከም ዝሰሓቡ ኣብዚ መዓስከር ክዕለል ስለ ዝቐነየስ ሰሚዕኹም ትኾኑ ካብ ዝብል ሓሳብ እየ። እዋዕ፣ እዝግሄር ነየፍለጠና። ንምዃኑ መን እዮም ይስሒቡ? ሓቲቶም ኣቦይ ተኽለ ነቲ ናይ ሳልስቲ ጭሕሚ ዝነበሮም ዕጉርቶም እናደረሱ። ሸሪፎ እዩ። እንታይ ትብል ኣንታ? ትሩፍ ድሕሪ ደጊም። እዋይ! ኢሎም ርእሶም እናሓዙ። ወኢ፣ ወረቐት ዝምድና ምስሓብ እኮ ማዕረ ክንዲ ዝዓቢ ነገር ኣይኮነን። ኢልዎም ካስትሮ ናብ ኣቦይ ተኽለ ገጹ እናጠመተ። ድሮ ሓንቲ ሓንቲ ታኒካ ጸንቂቖም ካልኣይቲ ቀዲሖም ዝነበሩ ኣቦይ ተኽለ፣ ክላስ ቅበል በጃኻ፣ ዘረባ ረኺበልካ ዲኻ እንታ? ንሳ እኳ ነዚ ቶምባኽ ኣፉቶን ሰብኣይ ረኺበ ኢላ ተቐቢላቶስ ኮር ተገምጠል ኮይኑ ንሱ ክሕንግድ። በል እስከ ብመልክዕ እንተመጻእካ ሕጻባ ስተያ፣ ጠባያ ድማ ሚዛን ወርቂ ዝኾነት ቆልዓ እያ። ነዛ ፍጹም ኣበር ዘይብላ ቆልዓ ፐርኔን ትዕድል ኣሲሩላ። ወይ ኣነ ጓለይ ሕማቕ ረኺባ። ኣይ እም። ኢሎም ኣስቆርቆሩ። ክልተ ግዜ ዝተወገት ጅግና ምዃና ስለ ዝፈልጡ ብዘይ መጠን እዮም ዝፈትውዋ ነይሮም። ካስትሮ ብትዕግስቲ ክሰምዖም ጸኒሑ፣ ዋዕ፣ ከመይ ኢሉ እሞ ዕድላ ዝሰብረላ? ክልቲኦም ናጻ ሰባት ነይሮም፣ ሕጂ እውን ናጻ ምዃኖም እዩ ዝፍለጥ። ዶስ ተመሪዖም ዘይተፋትሑ ኢኻ ደሊኻ? ክብል ሓቲትዎም ድምጹ ኣትሪሩ። ኣንታ ስማዕ እንዶ፣ ኣብ ሕብረተሰብና እኮ ሕጸን ቃል ኪዳንን ክቡር እዩ። እቶም መጻምዲ ቃል ኪዳን ምስ ኣሰሩ፣ ከም ገለ መኻልፍ ኣጋጢሞም ዘይፋትሑ የለውን ኣይብለካን እየ። ተመሪዖም ዘይፋትሑ ዝብል ቃል ድማ ኣይወጻንን። ክልተ ብጾት ዝምድና ጌርና ኣለና ክብሉ ከለዉ ግን ኩነታቶም ብግቡእ ክጽናዕ ኣለዎ። ምስ ዝረኣኻያ ጓል ዝምድና ጌርና ኣለና እናበልካ ነዋርሕ ኢድን ማንካን ኮንካ ዲዕዲዕ ክትብል ከም ዘይጸናሕካ ውራይ ምስ ቀረበ ወረቐተይ ስሒበ ኣለኹ ምባልከ ምስ ምንታይ ክቑጸር እዩ? ኣብ ተመክሮና ፈቲንካ ዝውሰድ ወይ ዝግደፍ እዚ ብ ዱካን ዝሽየጥ ሬዲ ሜድ ትብልዎ ስፉይ ክዳን ጥራይ ኢና ንፈልጥ። ኣብ ባህልና ጓል ኣንስተይቲ ክብርቲ ስለ ዝኾነት ድማ ብዘመድን ሽማግለን ዓበይቲ ዓድን ለሚንካ ኢኻ ትረኽባ። ከምዚ ሕጂ ንሪኦ ዘለና መንጎኛ የብሉ፣ ዋሕስ ዘእስር የብሉ፣ ብኽልተ ሰብ ዓወት ንሓፋሽ እናበልካ ዝውዳእ ጉዳይ ኣይነበረን። ሕራይ፣ እቲ ሰሓቦ ጉተቶ ናይ ገዝምን ገለንሲ ይትረፍ፣ ማዕርነት ኣሎክን እናተባህላ ከለዋ፣ ደቂ ተባዕትዮ ክሕይልወን ከለዉ መሰለን ክኽበር ኣለዎ እየ ዝብል ዘለኹ። ዋዕ! ኢሎም ሰብ ዘይተጸበዮ ቃላት ምስ ተዛረቡ፣ ኩላቶም ብምስትንታን ጠሚቶሞም። ካስትሮ ጉዳይ ደቂ ኣንስትዮ ክለዓል እንከሎ፣ ኣቦይ ተኽለ ዋላ ብዘይከውን ከም ዝጣበቖለን ስለ ዝፈልጥ፣ ስማዕ እንዶ ግዳ ኣቦይ ተኽለ፣ ዝምድና ክበሃል ከሎ እኮ ኣብ ናይ ሓባር ድሌት ዝምርኮስ እዩ። ቅድሚ መርዓ ስጋዊ ርክብ ምፍጻም እውን ከምኡ። እዚ ድማ ትዝክሮ እንተኾንካ፣ ቅድሚ 4 ዓመት ብግቡእ ብሰሚናር መልክዕ ተገሊጹልካ እዩ። ስለዚ እቲ ጌጋ ኣበይ ከም ዘሎ ኣሕጽር ኣቢልካ ከተብርሃለይ ዶ ምኸኣልካ? ክብል ተወኪስዎ። ዋዕ! ቅድሚ መርዓ ስጋዊ ርክብ ክትፍጽም ምጉያይከ እንታይ እዩ ዕላምኡ? ዋዕ! ካብኡ ሓሊፍካ ግን ያየ ጸብሒ ኮይኑ ድዩ ጨው ኣለዎ ድዩ ኢልካ ዲኻ ክትጥዕሞ? ዋዕ! ምስ በሉ ከቢቦሞም ነቲ ክትዕ ዝከታተሉ ዝነበሩ ተጋደልቲ ብሓባር ስሒቖም። ኣቦይ ተኽለ፣ ሕጂ ንስለ ክትዕ ኢልካ ኢኻ እምበር ምርዳእ ስኢንካ ኣይኮንካን ትዛረብ ዘለኻ። ነቲ ነገር ንምሕጻሩ ግን ስጋዊ ርክብ ምስ መርዓ ዝኸይድ ባህርያዊ ድርኺት እምበር ንባዕሉ ዕላማ ኣይኮነን። ኣብ ቃል ኪዳን ወሳኒ ተራ ስለ ዝህልዎ ግን እቶም መጻምዲ ቅድሚ መርዓ ብገዛእ ድሌቶም ክራኸቡ ከለዉ ብእወታ ተዘይኮይኑ ብኣሉታ ዝጥመት ነገር ኣይኮነን። ደሓር ከኣ ተጋዳላይ ካብቲ ድንግል ኣይድንግልንያ ዝብል ድሑር ባህሊ ናጻ ስለ ዝኾነ ሽግር ዘለዎ ኣይመስለንን። በቲ ናይ ቀደም ባህሊ ንኽይድ ትብል ተኾንካ ግን መሸንጎጋ ናብዚ ቆቋሕ ናብቲ ክኸውን እዩ እቲ ነገር። ዋእ! ዝብል መብርሂ ሂብዎም። ወላሂ ዓባይ ዘረባ እያ እዚኣ። ተኽለ ዓርከይ ግን ዝዛረቦ ኣይስእንን እዩ። ኢሎም ፍሽኽ ኢሎም እቶም ከይተዛረቡ ዝጸንሑ ኣቦይ ሳልሕ። ዋዕ! ኣንታ ሳልሕ፣ ብዓቢኻ ኣይትጋገ። መሊሶም ኣቦይ ተኽለ ገጾም ኣሲሮም። ዘረብኦም ብምቕጻል ከኣ፣ ሓንቲ ጓል ኣንስተይቲ ምስ ክብረ ንጽህናኣ ክትጸንሕ ካብቲ ኣቦታትና ዘጽንሑልና ክዕቀብ ዝግብኦ ክቡር ባህሊ እዩ። መጽሓፍ ቅዱስ ንባዕሉ ዝፈቕዶ ተግባር ኣይኮነን። ኣይፋሉን ተደፊራን ተጸናሓትኒ ምመረጽኩ ዝብል ሰብ ከም ዘይብልኩም ርግጸኛ እየ። ሕጂ ምዕባለ ተቖጺሩ ድዩ ተጋዳላይ ብዛዕባ ክብረ ንጽህና ኣይግድሶን እዩ ትብለኒ ዘለኻ? በል ኣውራ ተጋዳላይ እዩ ከም ዓቃቢ ባህልን ታሪኽን ህዝቡ መጠን ብዛዕባ እዚ ክግደስን ክቃለስን ዝግብኦ። ከምዚ ንሪኦ ዘለና እንተቐጺሉ ግን ናብ ካልእ ዝርጋነን ብዕልግናን ከም ዝምዕብል ርግጸኛ እየ። ድሮ እኳ ቁም ነገር ተረኺቡ ንመከላኸሊ ጥንሲ ዝኸውን ዶ ገለ ዶ እናበልኩም ንዝተመርዓዋን ዘይተመርዓዋን ብማዕረ ወሰን ኢልኩም ከዲና ክወስዳ ኣፍቂድኩምለን ኣለኹም። ዋዕ፣ እንታይ ከተዛርቡና ደሊኹም? ክብሉ ነዲሮም መሊሶምሉ። ኣቦይ ተኽለ፣ እቲ ነገር ተሓዋውሶ ኣለኻ። ከኒና ምሃብ ካልእ ርእሱ ዝኸኣለ ዕላማ ዘለዎ መደብ እዩ። ኣብ ዝምድና ዘሎ ይኹን ዝተመርዓወ ሰብ ክወስዶ ፍቑድ እዩ ጥራይ ዘይኮነ፣ ምስ ቁጠባዊ ዓቕሚ ውድብ ተራእዩ ውላድ ክበዝሕ ስለ ዘይድለ ዝተባባዕ እዩ። ካብዚ ወጻኢ ግን ዓላ ኬፉ ዝወስዶ ሰብ ከም ዘየለ ክትፈልጥ ኣለካ። ኣነ ድማ ሓንቲ ጓል ሄዋን ክብረ ንጽህና ክትሕሉ የብላን ወይ ከም ከልቢ ሄል ሄል ትብል ዘረባ ኣይወጻንን። ወሸለ ድንግል ጸኒሓ። መን ይፈልጥ፣ በንጻሩ እንተጋጠመ ግን ካባይ ጀሚርካ ንተጋዳላይ ማዕረ ክንድቲ ተኣፋፊ ጉዳይ ኣይኮነን እየ ዝብል ዘለኹ። ዋእ! ኣቦይ ተኽለ ዘረብኡ ምስ ሰምዑ፣ ኣልሜኑ ሕጂ ትሓይሽ፣ ነቲ ጉዳይ ቁሩብ ጸጋጊንካዮ ኣለኻ። ኢሎም ህድእ ኢሎም ዘረባ ክቕጽሉ እናሓሰቡ ከለዉ፣ ካስትሮ ናብ ታኒክኡ ጽጽው ኣቢሉ፣ በሉ ገድፈኩም ሕጅስ፣ ደሓን ሕደሩ። እናበለ ክትንስእ ሪኦሞ። ዋዕ! ጽናሕ እባ እንታ ብጻይ፣ ዘረባና ኣርባዕተ ነጥቢ ከይገበርናሉ ናበይ ትኸይድ ኣለኻ? ዋ! ኢሎሞ ናይ ተርጀጋ እያ ነይራ እታ ብጻይ ትብል ቃል። ዋ፣ ተረቲዕ ምባል እዩ ጸጊምካ? ሃየ እስኪ ተዛረብ በል። ኢልዎ ብደዉ። ሕጂ ንስኻሲ ሓረስታይ እንተትኸውን፣ ተሓሪሱ ዘይፈልጥ ቦዱ መሬት ዶ ምመረጽካ፣ ዋላ ብኹቱር መሓረስ መኣዙ ዝወደአ ግራት? ምስ በልዎ ተንኮሎም ተረዲኡ፣ ንስኻ ሓረስታይ እንተትኸውንከ ሓዳሽ ማሕረሻ ዶ ምመረጽካ፣ ዋላ ሓንቲ ብጸምሪ ዝሓቐቐት ማሕረሻ? ኢልዎም ብግስ ኢሉ። እቶም ከቢቦም ክሰምዑ ዝጸንሑ ብጾት ብሰሓቕ ተተውሺሖም። ኣይ ክልተ ጎራሓት እንዲኹም ደኣ ተራኺብኩም እናበሉ ብተራኦም ስሒቖም ኣቦይ ሳልሕ። ሽዑ ካስትሮ፣ ደሓን ሕደሩ በሉ ብጾት ኢሉ ናብ ቦትኡ ቀጺሉ። ድሕሪ ገለ ደቓይቕ ኣብቲ ሰፊሕ ጎልጎል ሂር ዝበለ ጓይላ ተጀሚሩ። ዝበዝሕ ሰብ ጽዋ ጸጊቡ ከኹድድን ከጣቕዕን እንከሎ፣ ብማዕዶ ንካስትሮ ክትከታተሎ ዘምሰየት ቦቴጎ፣ ዝኾነ ሰብ ከየስተውዓለላ ካብ ኮፍ ዝበለቶ ብድድ ኢላ ንደገ ወጺኣ። ካስትሮ ኣብታ ብእዋኑ ማይ ባህቢሁላ ዘምሰየ ሶቬት መስኮትን ማዕጾን ከፊቱ፣ ኣብ ልዕሊ እታ ልሑን ጣውላን ለጋጊቡ ዝሰርሓ ብርኽ ኢላ ምጥንቲ ዓራቱ ጎቦ ብምዃን መጽሓፍ ገንጺሉ ከንብብ ጀሚሩ። እታ መጽሓፍ መሲጣቶ እዩ እምበር፣ ምስቲ ክሰትዮ ዘምሰየ ስዋ እትው ኢሉ ክድቅስ እዩ ነይሩ መደቡ። ንገለ ካልኢታት ግና ፈዘዝ እናበለ ውሱናት ገጻት ኣንቢቡ። ገለ ሓሙሽተ ገጻት ምስ ኣንበበ ግና፣ ብዘይካ እቲ ዲም ዲም ዝብል ዝነበረ ድምጺ ከበሮ፣ ሸፋሕ ሸፋሕ ዝብል ድምጺ ሽዳ ዝሰምዐ መሲልዎ ጽን ኢሉ። እምባእ፣ ወዲ ሸቃ ዶ ደኣ ኮይኑ? እናበለ ብውሽጡ ቦቴጎ ክሹኽ ተዓጢቓ ብማዕጾ ቅልቅል ክትብል ተዓዚቡ። ቅርጺ እግራን ሰለፋን ንኽሹኻ ብዝሰንጠቐ ናይ ማዕዶ ብርሃን ይረአ ስለ ዝነበረ፣ ኣብ ሰብነቱ ፍኑው ናይ ደስታ ስምዒት ዝሕው ኢልዎ። ቦቴጎ ልክዕ ቀቅድሚ ምዝላቕ ዝተሰለፈት ኮይና፣ ድሕሪ ታዕሊም ኣብ ማእከላይ ሕክምና ተወዚዓ ኣብ ሓወልዕ ተመዲባ። ኣብ መወዳእታ 83 ድማ ኣብ ክሊኒክ መራፊት ዝተመደበት ማእከላይ ቁመት ዝነበራ ሸንቀጥ መንእሰይ እያ። ፍርይ ዝበለ ኣዒንታን ናብ ቂሒ ዘድሃበ ወዛን ምስቲ ስሩዕ ኣካላታ ተወሃሂዱ ልቢ ዝኾነ ወዲ ተባዕታይ ዝስልብ እዩ ነይሩ። ጸሎሎ ዝመስል ልስልስ ኢሉ ጸጉራ ብባህሪኡ ስለ ዝተዓኹለለ፣ ገለ ኩርዲ ዝበለ ጸጉሪ ዝነበረን ብጾት ቲንታ ወይ ዌላ መሳሊ ትጥቀማ ኢለን ይሓምያ ነይረን። ኣብ መራፊት ካብ እትምደብ ኣትሒዛ ብርክት ዝበሉ ሓለፍትን ተራን ተጋደልቲ ንዝምድና ጠሚቶማ እኳ ተነበሩ፣ ደረጃ ትምህርታ ኣፍሪሕዎም ከዝልቑ እንከለዉ፣ ገለ ብትምህርታ ዝዳረግዋ ሰባት ድማ ከም ባህሪ ትም በሃሊ ስለ ዝነበረት፣ ነዚ ከም ኩርዓት ገምጊሞም ከንሳሕቡ ተገዲዶም። ሓለፍቲ እያ ትደሊ ኢሎም ዝሓምዩዋ እውን ኣይተሳእኑን። ኩላተን እኳ ተዘይኮና፣ መብዛሕትአን ደቂ ኣንስትዮ ነቲ ኣብ ማእቶት ድኽመት ኣለዎ፣ ኣብ ክሊኒክ ንሕሙማት ኢላ ካብ እትሰርሖ ጥዑም ምግቢ ኸኣ ትቋደስ እያ ኢለን ስለ ዝሓስብኣ፣ ኣብ ቅድሚኣ ኣይደፍራን እምበር፣ ብድሕሪኣስ ለከርሳ እትብል ሳጓ ይጽውዓ ነይረን። ካስትሮ ንኹሉ እቲ ብዛዕባኣ ዝዕለል ቤላቤለው ኣጻርዩ እኳ ተዘይፈለጦ፣ ኩርዕቲ እያ ክብልዋ ምስ ሰምዐ ግና ኣይተቐበሎን። ምኽንያቱ በጋጣሚ ኣብ ክልተ እዋን መድሃኒት ከተምጽኣሉ ምስኡ ንፖርት ሱዳን ኣብ ዝተጓዕዘትሉ እዋን፣ ኣብቲ 4 ሰዓታት ዝወስድ መገዲ ካብ ዝነበረ ፍሕሹው ዕላላን ፍሽኽታኣን ሕውስቲ ሰብ ምዃና ክዕዘብ ክኢሉ እዩ። ኣብ መዓስከር መራፊት እንተኾነ እውን ብዝተፈላለየ ኣጋጣሚታት ንክሊኒክ ኣብ ዝኸደሉ ይኹን ኣብ ንጥፈታት መዓስከር ኣብ ዝህልወሉ ግዜ ካብ ዝተዓዘባ ከም ኩርዕቲ ከጠምታ ዝኽእል ዝኾነ ጠባይ ኣይተዓዘበን። ብገለ ብጾት ከም ኣበር ዝጽብጸብ ነገር እንተነይሩ ግና ኣብ ጸቢብ ጉጅለ እምበር ዋዕዋዕን ሆይሆይን ዝዓብለሎ ሃዋሁ ባህ ኣይብላን እዩ ነይሩ። ቦቴጎ ንካስትሮ ካብ ድሕሪ ምድምሳስ ውቃወስ ጀሚራ እያ ንዝምድና ጠሚታቶ። ንኡስ ፍቕርና ንኹም ነገር ነቒዑ፣ ፍቕሪና ጸጊና ዝምድናና ተጢዑ። ዘራጊ እንከሎ ግን ጽሩይ ማይ ናይ ሰተ ኮይኑ ዕጫና ንሜዳ ከቲተ። ምእንቲ ውጹዓት ክምልስ መሰሎም፣ ምእንቲ ሓቂ ከይረግጽ ልቦም፣ ምእንቲ ፍትሒ